እዋናዊ ዜና ዓወት ካብ ዓውደ ውግኣት ሜዳ ትግራይ መበል 21 ክፍለጦር ብልጽግና ኣብ ግጀትን ከባቢኡን ምሉእ ብምሉእ ተደምሲሱ ኣጒላዕ ኣብ ኢድ ሓይልታት ምክልኻል ትግራይ ወዲቓ ከተማ መቐለ ኣብ ናይ ቀረባ ርሕቀት ከበባ ሓይልታት ምክልኻል ትግራይ ኣትያ ካብቲ ማሊ 20 ሰነ ጀሚሩ ናብ ሎሚ ኣብ ዘውግሐ ለይቲ ከም ኣካል ናይቲ ብስም ጀነራል ኣሉላ ኣባነጋ ዝተፀውዐ ሰፊሕ እስትራተጂካዊ ፀረ መጥቃዕቲ ሓይልታት ምክልኻል ትግራይ ብፍላይ ኣብ ግጀትን ዘዋስንዎ ከባቢታትን ኣብ ዝተኻየደ ስርሒት መበል 21 ክፍለጦር ብልጽግና ምሉእ ብምሉእ ተደምሲሱ ከም ዘሎ ካብ ሜዳ ትግራይ ዝረኸብናዮ ሓበሬታ ገንዚቡ ኣብዚ ዕውት ውግእ እዚ ብፍሉይ ዝተኸስተ ተርእዮ እንተልዩ ካብቲ ውግእ ንላዕሊ ነቲ ሓመቱ ፈሲሱ ዝበታተን ዘሎ ሰራዊት ብልጽግና ምእራይ ኣድካሚ ኮይኑ ምህላዊ እዩ እቲ ንዝተበታተነ ሰራዊት ናይ ምልቃም ስራሕ ክሳብ ዛ ሰዓት እዚኣ ይቕፅል ምህላው እውን ተሓበሬታ የረድእ ዛጊት ብዝበፅሓና ሓበሬታ መሰረት ኣብቲ ዕውት ውግእ 10 መዳፍዕ 307 ወርዋሪ ሮኬታት 3 ረሻሽዙ 23 ተማሪኹሎ ብዘይካዚ ብርክት ዝበላ ናይ ኣዘዝትን ናይ ሎጂስቲክስን በብዓይነትን መካይን ብዙሓት ዝተፈላለየ ዓይነታት ሬድዮ ርክባት ክማረኻ ከለዋ ኣብቲ ውግእ ዝመርሑ ዝነበሩ ኣዘዝቲ ምሩኻትን ምዉታትን ኮይኖም ኣለዉ እቲ ዝተበታተነ ሰራዊት ብልጽግና ናይ ምእራይ ስራሕ ሕጂ እውን ይቕጽል ኣሎ ዝርዝር ናይቲ ዝተማርኸን ዝዓንዎን ኣፅዋር ጸላኢ ይኹን ዝተቐትሉን ዝተማርኹን ኣዘዝቲ ሰራዊት ብልጽግና ኣብ ቀጻሊ ብዝምልከቶም ኣካላት ሓይልታት ምክልኻል ትግራይ ብወግዒ ክግለጽ እዩ እዚ ተደምሲሱ ዘሎ መበል 21 ክፍለጦር ብልጽግና ኣብቲ ፈለማ ወራር ዝጀመረሉ እዋን ከም ናይ ኮማንዶ ክፍለጦር ዝነበረ ኮይኑ ኣብ ከባቢ ጨርጨር ምሉእ ብምሉእ ተደምሲሱ እኳ እንተኾነ መራሕቲ ብልጽግና ስሙ ከይሰረዙ ሓደስቲ ወተሃደራት መሊኦም እንደገና ዘሰለፍዎ እዩ ካብቲ ሕጂ እውን ንኻልኣይ እዋን ተደምሲሱ ዘሎ ክፍለጦር 21 ዕድል ገይሮም ካብ መወድሒኖም ዝተማርኹ ወተሃደራት እዚ ሰብኣይ እዚ ይሽውደን ኣሎ ንዓና ጥራይ ዘይኮነ ንህዝቢ ኢትዮጵያን ዓለምን የታልል ኣሎ ክብሉ ንኣብዪ ኣሕመድ ብምኹናን ብቐደሙ ምስ ህዝቢ ዝጋጮ ዝኾነ ይኹን ሓይሊ ክሰዓር ዳኣ እምበር ክስዕር ርኢና ኣይንፈልጥን ሕጂ እውን ኣብ ባይታ ተማሂርና ኣለና እዚ ውግእ እዚ ብመሰረቱ ኣድላይ ይኮነን ኩሉ ኣብዚ ኩናት ግዳይ ዝኸውን ዘሎ ሰራዊት ኢትዮጵያ መልእኽትና ሰሚዑ ነብሱ ከድሕን ኣለዎ ብምባል መልእኽቲ መሓላሊፎም ኣለዉ በዚ ኣጋጣሚ ኣብ መቐለን ከባቢኣን መላእ ትግራይን ዝርከብ ህዝቢ እዚ እስትራተጂካዊ መጥቃዕቲ ሓይልታት ምክልኻል ትግራይ መወዳእትኡ ተቓሪቡ ስለ ዘሎ በቢ ዘሎ ተወዲቡ ከባቢኡ ክሕሉን ካብኡ ዝድለ ሓገዛት ከበርክትን ጻውዒት ቀሪቡሉ ኣሎ በቢ ዝጥዕሞ መንገዲ ክሳድ ሒዙ ጸላኢ ከየምልጥ ኣብ ዝከታተለሉ እዋን ልዕሊ ኩሉ ነብሱ ክከላኸል እውን ካብ ውሃብቲ ቓል መንግስቲ ትግራይ መዘኻኸሪ ተዋሂብዎ በቲ ካብ ሜዳ ትግራይ ዝረኸብናዮ ሓበሬታ መሰረት ኣብዚ እዋን እዚ ከተማ መቐለ ብ3 መኣዝን ተኸቢባ ኣላ ብኣንቴኖቭ ተደጋጋሚ ግዜ ናብ መቐለ ክኣቱ ዝወዓለ ሰራዊት ብልጽግና ናብ ወገን ራያ ናብ ዓዲግራት ኮነ ናብ ግጀት ገጹ ምንቕ ክብል ኣይከኣለን በንጻሩ ኣብዚ ናይ ሎሚ ውግእ ተማሪኾም ዘምለጡ ይኹኑ ነፃ ዝተሰደዱ ወተሃደራት ብልጽግና ጥራይ እግሮም ናብ መቐለ ክኣትዉ ይረአዩ ኣለዉ ካብ መቐለ 9 ኪሎ ሜትር ርሒቓት ትርከብ ሓውሲ ከተማ ኣጒላዕ እውን ሎሚ ረፋድ ኣብ ኢድ ሓይልታት ምክልኻል ትግራይ ኣትያ ኣብታ ከተማ ዝርከብ ህዝብን ሰራዊትን ትግራይ ኣብ ናይ ሓጎስ ጽምብል ኣርፊዱ ኣሎ ከተማ መቐለ ብኩሉ መኣዝን ኣብ ናይ ቀረባ ርሕቀት ከበባ ሓይልታት ምክልኻል ትግራይ ኣትያ ትርከብ ትግራይ ንሰራዊት ብልጽግና ጥራይ ዘይኮነን ወራሪ ሰራዊት ኢሳያስ እውን ረመፅ ኮይናቱ ዓቕሉ ጸቢብዎ ኣሎ ትማሊ ተጸጊዑ ዝሓደረ ሰራዊት ኢሳያስ ኣጋወ ጋሕታ ዓዲ ኣቡን ዓዲ በራኽ ገይሩ ብራማን ኣብ ዳዕሮ ተኽሊ ከባቢ ክሰግር ፈቲኑ ኣይቀንዖን
ብላዕልን ብታሕትን ምክትታል እናተገብረሉ ዓቕሉ ፀይቦ ቅድሚ ሒደት ሰዓታት ናብ እንትጮ ገጹ የምርሕ ከም ዘለውን ተፈሊጡ። ካብ ከባቢ ምጉላት መውፅእ ዝሰኣነ ሰራዊት ኢሳያስ ብኣጋር ብብዘት ናብ ዳሞ ንእገላ ንጸሮና ኣንፈት ክኸይድ ይፍትን እኳ እንተሎ ኩሉ ክሳብ ድዋናታት ተገይሩሉ ስለ ዘሎ ብፅሒት ሓይልታት ምክልኻል ትግራይ ምዃን ከም ዘይተርፎ እቲ ሓበሬታ የረድእ። ካብኡ ናብኡ ንግዜኡ ትንፋስ ዘለዎ ከባቢታት ሕሞራን ዛላንበሳን እንተዘይኮይኑ ትግራይ በዝንበትን ዳርጋ ኩላ ተሓቲማን ጸላኢ ቀውጢ ኮይና ጸቢባቶላ። ኣብ ዓዲግራት ዝርከብ ሰራዊት ብልጽግና ብዕዳጋ ሓሙስ ንወቕሮ ከይወፅእ መንገዲ ተቖሪጽዎ ኣጒላዕ እውን ተታሒዛ ናብ መቐለ መውፅእ ስለ ዝሰኣነ ኣብ ዓዲግራት ካምፕ ንብረቱ ፅዒኑ ሸምገል ተሃሰስ እናበለ ንገብሮ የብልናን መሕለፋ ሃቡና ክብል ላዕልን ታሕትን ይብል ከም ዘሎ ክፍለጥ ተኻኢሉሎ። ሰራዊት ወረርቲ ሓይልታት ብልጽግናን ኢሳያስን ገሊኡ ብሓይልታት ምክልኻል ትግራይ ተጸፊዑ ቦታታት ክምንዛዕ ከሎ ገሊኡ ተቖሪጹ እናተረፈ ከምቲ ብኣግኡ ዝተባህለ ትግራይ ረመፅ ኮይና ከም ኣፍ ዑንቂ ጸቢባቶላ። ብሓፈሻ ዓወት ህዝቢ ትግራይ ከም ዝተቓረበ ዘመልክት ትስፉእ ኩነታት ተኸሲቱ ከም ዘሎ እቲ ሓበሬታ የረድእ። ውበተበቀስ ከም ዝሕዚ ሳይንሳዊ መብረቕካ ውደሎም ውግቡ ስልክለተ ማዕቢካ ስርትታት ከማር ዕዶም መርዓያ መንነት ወዳቢኻ ኣብ ድፍዖም ዓድን ዓልን